راديو إيرنا راديو إيرنا كاب كتما باريس محلالة في إرتوان غازت إنياتا زدالو نتسا راديو أبزز اللخمو سلامتنا يبصحكم زخبركم سمعتي راديو إيرنا لومي سوني 23 مسكرم كلتاشحن 19 ناي ساعات زي فنونا يفلمالو مكتالكم بخبر نعدم نإيرترا زقلله لممد حيل بحري هجرات كيه بحري كايدالو إثيوبيا تهانصو زلا ديغا بواغا هيوت ግብጻውያን ክኸውን የብሉን ክብል ሚኒስተር ጉዳያት ወጻኢ ግብጽ ሳምሕ ሹክሪ ገሊጹ ሕብራት ኢማራት ኣብ ሶማሊላንድ ዝነበራ መደብ ምህናጽ ወተሃደራዊ ማዕርፎ ነፈርቲ ተሰሪዙ هذه إذاعة إيرنا ናብ ዝርዝራቱ ምስ ንሰግር ንኤርትራ ዝገልለ ልምምድ ሓይሊ ባሕር ናይተን ናብ ቀይሕ ባሕር ዝርከባ ሃገራት ይካየዳሎ እቲ ሓያሎ መራኸብ ኩናት ዘሳተፈ ቀይሕ ማዕበል ቁጥሪ 2 ወይ ሬድስ ዌቭ 2 ዝተሰምየ ልምምድ ሓይሊ ባሕሪ 7 ሃገራት ስዑድ ዓረብ ግብጺ ሱዳን ሶማል የመንን ዮርዳኖስን ኣብ ገማግም ቀይሕ ባሕሪ ስዑድ ዓረብ ንሓያሎ መዓልታት ክካየድ ምዃኑ ብ22 መስከረም ዝወፀ ወተሃደራዊ መግለፂ ስዑድ ዓረብ ኣመልኪቱ ነቲ ልምምድ ዝወደበት ስዑድ ዓረብያ እቲ ኣብ ክልል ማያት ቀይሕ ባሕሪ ስዑድ ዓረብ ዝካየድ ዘሎ ሓበራዊ ወተሃደራዊ ልምምድ ነዘን ሃገራት ኣብ ምውሃድ ዝተፈላለየ ስርሒታት ፀጥታ ባሕሪ ሓጋዚ ምዃኑ ሓደ ካብ ላዕለዎት ኣዘዝቲ ሓይሊ ባሕሪ ስዑዲ ኣድሚራል ሳዲቅ ቢን መሐመድ አልሐርቢ ገሊጹ ዝነውሐ ገማግም ቀይሕ ባሕሪ እትውንን ኤርትራ ምእሻር ክልተ ስዑድ ዓረብ ኣብ ኩናት የመን ክነሳ ካብዚ ኣብ ምጽራግ ናይ ባሕሪ ነታጉ ምክልኻል መራኽብን ካልእን ዘተኮረ ወተሃደራዊ ልምምድ ዝተገለለትሉ ምኽንያት ኣይተፈልጠን ኢትዮጵያ ታንጾ ዘላ ዲጋ በዋጋ ህይወት ዜጋታት ግብጺ ክኸውን የብሉን ክብል ሚኒስተር ጉዳያት ወጻኢ ግብጺ ሳምሕ ሹክሪ ገሊጹ ንሱ ምስ አልሞኒተር ኣብ ዝገበሮ ቃለ መጠይቕ ጉዳይ ናይል ንግብጺ ናይ ሞትን ህይወትን እዩ ድሕሪ ምባል ኢትዮጵያ ኣብ ከባቢ ናይል ታንጾ ዘላ ዲጋ በዋጋ ህይወት ዜጋታት ግብጺ ክኸውን ዝቕበሎ ወገን ከም ዘየለ ኣፍሊጡ ኢትዮጵያ ታንጾ ዘላ ዲጋ ናብ ግብጺ ዝፈስስ ወሓዝ ናይል ከጉድሎ ስለ ዝኾነ ኣስታት 100 ሚልዮን ዜጋታት ሃገር ሓደጋ ከንጽላልዎ ምዃኑ ኣጠንቂቑ እቲ ናይ ናይል ፕሮጀክት ንኢትዮጵያን ግብጽን ብዝያስ መልክዑ በባንክ ዓለም ተጸኒዑ ክቐርብ ግብጺ ኣቐዲማ ክትሓትት ከም ጸንሐት ዝገለጸት ሚኒስተር 95 ሚእታዊት ክፋል ግብጺ ንቑጽ በረኻ ስለ ዝኾነ እንኮ ዘለና ኣማራጺ ናይል ጥራይ ምዃኑ ኢትዮጵያ ኣብ ግምት ከተእትዎ ኣለዋ ኢሉ እቲ ሚኒስተር ኣብ መወዳእታ ብዛዕባ ኣጠቓቕማ ናይል ብዝምልከት ምስ ኢትዮጵያ ን4 ዓመታት ዝተኻየደ ዝርርባት ፍረ ከም ዘይተረኽቦ ኣፍሊጡ ኢትዮጵያ ብዛዕባ ኣጠቓቕማ ናይል ብዝምልከት ኣብ ዝሓለፈ ሰሙን ኣብ ካይሮ ዝተኻየደ ኣኼባ ብግብጺ ንዝቐረበ እማመታት ከም ዝነጸገት ዝዝከር እዩ ሕብራት ኢማራት ዓረብ ኣብ ርእሰ ምሕዳር ሶማሊላንድ ዝነበራ መደብ ምህናጽ ወተሃደራዊ ማዕርፎ ነፈርቲ ከም ዝተሰረዘ ፕረዚደንት ናይታ ርእሰ ምሕዳር ሙሴ ቢሒ ገሊጹ ንሱ ዝሓለፈ ሰሙን ብቴሌቪዥን ኣብ ዝሃቦ መግለጺ እቲ ብሕብራት ኢማራት ኣብ ከባቢ ወደብ በርበራ ክህነጥ ጀሚሩ ዝነበረ ወተሃደራዊ ማዕርፎ ነፈርቲ ደው ኢሉ ከም ዘሎ ብምርግጋጽ እቲ ፕሮጀክት ናብ ሲቪላዊ ዕላማ ተቐይሩ ንኻልእ ኩባንያ ክወሃብ ምዃኑ ኣፍሊጡ ኣብ 2017 ዝጀመረ ምህናጽ እቲ ወተሃደራዊ ማዕርፎ ነፈርቲ ኣካታዕ ኮይኑ ምጽንሑ ዝፍለጥ እዩ ሕብራት ኢማራት ድሕርቲ ኣብ 2015 ኣብ የመን ዝጀመረ ኩናት ንኤርትራን ሶማሊላንድን ከም መናሃርያን ክትጥቀመለን ናይ $100 ሚልዮን ስምዕ ከም ዝኸተመት እዩ ዝግለጽ ኣብ ኤርትራ ንወደብን ማዕርፎ ነፈርትን ዓሰብ ከምኡ ድማ ንስልጠና ሰራዊት ዝኸውን ካልእ ማዓስከር ክትከፍት እንከላ ኣብ ርእሰ ምሕዳር ሶማሊላንድ ኸ ን30 ዓመታት ጸንሕ ቀዋሚ ማዕርፎ ነፈርትን ወተሃደራዊ ማዓስከርን ንምኽፋት እዩ መደብ ነይርዋ እንተኾነ ሮይተርስ ንመግለጺ ፕረዚደንት ርእሰ ምሕዳር ሶማሊላንድ ብምጥቃስ ኣብ ዘርግሖ ዜና ምህናጽ እቲ ኣካታዕ ኮይኑ ጸንሐ ወተሃደራዊ ማዕርፎ ነፈርቲ ጠቕሊሉ ደው ኢሉሎ ምኽንያቱ ብዝርዝር ኣይተገልጸን እዚ ከምዚ ኢሉ እንከሎ ኣብ ዞባ ቀርኒ ኣፍሪቃ ዘለዋ ወተሃደራዊ ጽልዋታት ንምዕባይ ትሰርሕ ዘላ ሕብራት ኢማራት ዓረብ ምስ ኢትዮጵያ ተመሳሳሊ ስምዓት ንምኽታም ዘኽእላ ወተሃደራዊ ዘተ ኣካይዳ እቲ ዘተ ዝተኻየደ ኣብ ኢትዮጵያ ወግዓዊ ናይ ስራሕ ምብጻሕ ዘካየደ ጠቕላሊ ሓለቓ ስታፍ ሰራዊት ሕብራት ኢማራት ዓረብ ጀነራል ሐማድ መሐመድ ታንየር ሮማይቲ ምስ ኢትዮጵያዊ መዘኑ ጀነራል ኣድም መሐመድ ብ19 መስከረም ኣብ ኣዲስ አበባ ኣብ ዝተራኸበሉ እዋን እዩ ዝኸበርኩም ሰማዕትና ዜና ኣብዚ ፈጺምና ኣሎና ቀጺሉ ብኣቶ ክብሮም ዳፍላ ዝዳሎ ኣተኩሮ ኣብ ዋና ጉዳያት ክስዕብ እዩ ምክትታልኩም ደጊምና ንዕድም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ከመይ ኣለኹም ከመይ ትኾኑ ክቡራን ኤርትራውያን ደቂ ሃገረይ ኣብ ውሽጥን ወጻኢን ዘለኹም
كبروم دافلاي موق نافقت سلامتا يقربلكم كموترو اتي زتكررلو زلخو ارستي مقرراب ندحري إساياس زبليو بزوحات لوط مالت ندحرا إساياس ملقاس نزي سرعات زي ملقاس يمسلوم خون اتي كالي طفيقوم مالت زي كونه تكبدت نزي سرعات زي ملقاس قدامنت يهو بخونو بوغني اتي زعابي كفال ناي لوطي اتي ندحري إساياس بينا عمامات مقانو مليسة كرقاقصلكم مدلي نزار استي نخيسة حيزيو زلقو مخنيات اتقدم لومي زقبرنايو كيقا مليسو كيدقم بمباليو قدمنا صنت لقع ازي حجي نبلو زلنا حاده انفتو الرعايا نيرونا كم حزب متن ناصنت يمصا امبر كله بدحريو كفتحيو زبل نيرو لقعيو تغزيتي ناي درجي عمص قبل علي حزب إرترا دمن مسواتن دخنتن زوزحو سلازنبره كويناتون معلتي يقوانا فالناس لازنبره نتو كوينات سعيركا رفتا مركاب سلام مركاب لاصنتك ጨቢጥካ ድማ ሃገርካ ከምድላይካ ምሕዳር ቀዳምነት ክንህቦ ግድን ነይሩ ስነ አእምሮአዊ ኩነታት እዩ ነይሩ ግን ምስኡ ውሕድ ዋላ ይኹን እምበር ንድሕሪ ናጽነት ከንታይ ኢና ንገብር ዝብል ግን ኣብ ሓፈሻዊ ዘረባታት እንተዘይኮነ ኣብ ንጹር ኣርእስትታት ወሪዱ ዝተዘርበሉ ኣይዝከረንን ሓፈሻዊ ክብል ከለኹ ሃገራዊ ፕሮግራም ወፂኡ ምርጫታት ክግበር እዩ ሰልፍታት ክህልዋየን ቁጠባና ነፃ ክኸውን እዩ ናይ ብሕትን ናይ መንግስትን ዝሐቁፍ ክኸውን እዩ ወዘተ ዝብል ሓፈሻዊ ነይሩ ማዕርነት ደቂ ኣንስትዮ ከነረጋግፅ ኢና ምስ ጎረባብትና ብሰላም ክንነብር ኢና ወዘተ ዝብል ጽቡቁ ዝነግር ነይሩና እዚ ግን ነቲ ዝርዝራት ናይ ዲሞክራሲ ነቲ ዝርዝራት ናይ ካልእ ግን ብንጹር ኣነጺሩ ናይ ግዜ ገደብ ሂቡ ናይ ገንዘብ ወይ ናይ ዘድልዮ ባጀት ሂቡ እንታይ ክጽበየና እዩ ዝብል ኣርእስቲ ግን ኣይዝረብን እዩ ነይሩ ቅድሚ ናጽነት ሽዑውን ዘጠንቅቁና ሰባት ኣይነበሩን ማለት ኣይኮነን ብፍላይ ፈተውትና ወጻተኛታት ነቲ ናይ ናጽነት ሕቶ ካባና ፍልይ ኣቢሎም ይርእይዎ ስለ ዝነበሩ ነቲ ጉዳያት ድሓር ክመጸና ዝኽእል ጸገማት ተሓስብሉ ዶ ኣለኹም ዝብል ሕቶታት የምጽኡልና ነይሮም ጸማም እዝኒና ንህቦ ነርና እቶም ነቲ ኩነታት ክነሰራስርን ቀዳምነት ክንህቦን ዝግባአና ዝነበርና ክፋል ናይቲ ሕብረተሰብ ማለት እዩ ሎሚ ድማ ብዝተዓጻጸፈ መገዲ ነቲ ናይ ድሕሪ ለውጢ ክመጽእ ዘለዎ ኩነታት ካብ ሓንጎልና ወይ ካብ ኣጀንዳና ነውጾ ኣለና ቀዳምነት ኣይንህቦን ኣለና ካብ ዝብል እየ ነዚ ኣርእስቲ ዝደጋግሞ ዘለኹ ኣብ ናይ ሎሚ ኣርእስተይ ነዚ ድማ ከድህበሉ ሓደ ኣንፈት ዝሃበኒ ጉዳይ ኣሎ ንሱ ድማ ቅድሚ ሰሙን ኣቢሉ ይኸውን ገለ ተምሃሮ ደቂ ኔዘርላንድ ናይ መጽናዕትና ኣርእስቲ ኤርትራ ወሲድና ኣለና እቲ ኣርእስቲ ድማ ብፍሉይ ንውሕስነት መግቢ ዝምልከት ኣርእስቲ ሓደ ናይ ትምህርቲ መጽናዕቲ ንገብር ኣለና እሞ ኣብቲ ክንጽሕፎ ዝደለና መጽናዕቲ ገለ ክንሓተካ ደሊና ኣለና እሞ ቁሩብ ዲኻ ዝብል ሕቶ ይመጸኒ ሕራ ይብሎም እሞ ነቶም ተምሃሮ ግሩፕ እዮም ሕቶታትኩም ኣቐዲምኩም ስለድለይ መታናጽኒዐዮ ክጸንሕ ምክንያቱ እዚ ውሕስነት መግቢ ዝብል ኣብቲ ኣነ ዝተመኮርኩሉ ብቐጥታ ኣይፈልጦን እየ ግን ሕቶታትኩም ርኤ ምናልባት ክዛረቦ ዝኽእል ክነግረኩም እየ ደዮ ውሕስነት መግቢ ፉድ ሴኪሪቲ ዝብል ኣርእስቲ ብዙሕ ግዜ ኣብ ኤርትራ ክዝረብ ይዝከረኒ ብፍላይ ብሚኒስትሪ ሕርሻ
ሓደ ካብቲ ስርዓት ኢሳያስ ዝደጋግሞ ዝነበረ ኣርእስቲ ብምዃኑ እቲ ቃል ይዝከረኒ እዩ እንታይ ጌርና ከመይ ኮይኑ ግን ኣይፈለጥክዎን እስከ ነቲ ሕቶታቶም ምስ ሰደዱለይ ነቲ ኣርእስቲ ምስ ረኣኽዎ ብዙሕ ነገር ከም ዘይፈልጥ ተረዲኡኒ ምክንያቱ እቲ ኣርእስትቲ ክዝረብ ከሎ ብዙሕ መጽናዕታዊ መወከሲ ክህሉ ትጽበዮ ስለ ዝኾንካ ኣብ ኮምፒውተር እትውኢልካ ኣብ ኢንተርኔት እትውኢልካ ብዛዕባ ናይ ኤርትራ ናይ ውሕስነት መግቢ ዝተገብረን ዘይተገብረን እንታይ እዩ ኢልካ ክትፈልጥ ኣይከኣልን እዩ ኣብ ኤርትራ ኣብ ካልእ ሃገር ዝከኣል ኣብ ኤርትራ ግሉጽነት ስለ ዘየሎ እቲ መንግስቲ ዝኾነ ይኹን ወረቐት ነዚ ዝምልከት ኣይሕዝን እዩ እንተሎ ድማ እቲ ኣዝዩ ሓፈሻዊ ዝኾነን ፕሮፓጋንዳዊ ዝኾነን ጥራይ እዩ ዕሙቕ ኢልካ ክትዛረብ ከለኻ ግን እንታይ እዩ ትብል ኣይፈልጥን እየ እሞ ኣብዚ ክሕግዘኩም ኣይደልን እየ ዝብል ግን ካብ ኣፈይ ከውፃእ ኣይከኣልኩን ሓላፍነት ኣለኒ ኢለን ነብሰይ ወሲደ እዚኦም ብዛዕባ ኤርትራ ተገዲሶም ክሓቱ ከለዉ ኣነ ድማ ኣብቲ ከባቢ ኣብ ከባቢ ስልጣን ዝነበርኩ ኣብቲ ናይ ሚኒስትሪ ፋይናንስ ድማ ብቀጥታ ኣይኹን እምበር እዚ ሕቶ እዚ ይመጽእ ስለ ዝነበረ ኣይፈልጥን ክትብል ብሓቂ ዘሕፍር እዩ ብቀጥታ ግን ምስ ስርሐይ ዝተኣሳሰር ስለ ዘይነበረ ድማ ትንታነ ክገብረሉ ንመጀመርያ ግዜ ኣብ ሓንጎለይ መጽኡ እስከ ከተረድኦም ከለኻ እንታይ ነገር ክንብል ኣለና ካበይ ክብገስ ኣለኒ ኢለ ክጽሕፎም ስጀመርኩ እዛ ሓንቲ ኣርእስቲ ጭላፍ ናይቲ ቁጠባና ዝኾነት ውሕስነት መግቢ ትብል ክንደይ ጨናፍር ከም ዘለዋ ክርዳእ ጀሚረ ውሕስነት መግቢ ናይ ህዝብና ክበሃል ከሎ ህዝብና ካበይ ይረኽቦ እቲ መግቢ ውሕስነት ናይ መግቢ ምርካብ ኣብ ሓደጋ ዘእትወሉ እንታይ ኩነታት እዩ ክትብል ከለኻ ናይቲ ሕብረተሰብና ናይ ምንጪ መግቢ ናይ ምንጪ መግቢ መሸመቲ ገንዘብ እናበልካ ክትንትን ትጅምር ኣብኡ ምስኣተኻ ኣዝዩ ዓሚቕን ሰፊሕን ናይ ሙያ ዝሓትት ኣርእስቲ ምዃኑ ብቐሊሉ ትርድኦ እዚ ካብቲ ክንቅረበሉ ዘለና ፖሊሲ ክነውፅኣሉን ንህዝብና ብከምዚ ኢና ክንፈትሖ ንብሎ ኣርእስቲ እንድዒ ሓደ ሚእታዊት ናይቲ ክንገብሮ ዘለና ኮይኑ ይስማዓኒ ሓደ ሚእታዊት ግን ባዕሉ ኣማኢት ገጻት ክጽሓፎ ዝኽእል መዓልታትን ሳምንታትን መጽናዕቲ ክግበረሉ ዘለዎ ኣርእስቲ ምዃኑ ምስ ትርዳእ ናይ ሃገር ፖሊሲ ናይ ምውፃእ ሕቶ ወይ ከዓ ምቅርራብ ሕቶ ክንደይ ናይ ከቢድ ምዃኑ ትርዳእ ንውሕስነት መግቢ ዝምልከት እንታይ ኢና ክንገብር ሕጂኸ እንታይ ኣሎ ዝብል መጽናዕቲ ካብ ብሕጂ ጌርና ክንጸንሕ እንተኮይና ሰባት ክተዋፍረሉ ክኢላታት ክተዋፍረሉ መጽናዕቲ ክትገብር ከም ዘለካ ይርዳእና ማለት እዩ ምክንያቱ ውሕስነት መግቢ ንኤርትራ ይኹን ንሳልሳይ ዓለም ሃገራት ቀዳማይ ናይ ምንባርን ዘይምንባርን ሕቶ ስለ ዝኾነ ኣብቲ ድሕሪ ኢሳያስ ነውፅኦ ለውጢ ንህዝብናስ እንታይ ኢና ቀሪብናሉ ዘለና ኣብ ዝብል ብዛዕባ እዚ ሕቶ እዚ ናይ ውሕስነት መግቢ ምክንያቱ ኢሳያስ ምልጋስ ጥራይ እንተኢልካ ብድሕሪኡ ግን ባዕሉ ፈልጥ ከም ዕድልና ትብል እንተኾንካ ንህዝብኻ መሊስካ ኣብ ሓደጋ ምውዳቕ እዩ ህዝቢ ድማ ብሓላፍነት ብዘለዎም መራሕቲ ብዘለዎም ውድባት ክምራሕ እዩ ዝደሊ እምበር ካብ ጠላዕ ናብ ጠላዕ ክኸይድ ኣይደልን እዩ ካብ ሓዊ ናብ ረመፅ ዝበሃል እዚ እዩ ለውጢ ኣብ ሊብያውን ርኢናዮ ኢና ቀዛፊ ምውራድ ዝብል ኣብ ጽርግያታት ሆ ተባሂሉ ቀዛፊ ወሪዱ ተቐቲሉ ህዝቢ ድማ ተሓጒሱ ለውጢ መጽኡ እንዳበለ ብድሕሪኡ ዝተቐረበ ነገር ስለ ዘይነበረ እንሆ ኣብ ኩናት ኣትዮም ምናልባት ንቀዛፊ ናፍቁህሉ ህዝቢ ሊብያ
قذافي انتاي مدب جيرو نيرو نليبيا دحريو كتعنو أيفلتني إساس جن دحريو إرترا كتعنو بكل متصاودياتات يرو لنا خمسلو دقاقي مزارو أبي إرترا تكاي وحقاوي تكاي نا إساس مختل يلن إساس تحممه تموته تتفقه بحقي بزيو زتكو زبل حقاوي تكاي يلن كم زهيلو جيرولو كم تلمود مرح حجر كاب قصصر بتعنا يكون بخالق قصاصرو اب زي كل كنتات مزاتو بقطتا زقبلو حجراو بايتوي ابومبر حجراو بايتو دما نكل كنتات كم مرح منغست كوينو بغزياوينت ናይ ሃገር መምራሕ ሓላፍነት ይስከም ኣብ ኤርትራ ሃገራዊ ባይቶ የለን ابومبر ሃገራዊ ባይቶ የለን ናይ ሃገራዊ ባይቶ ባህልውን የለን ኣይነበረናን ቀደም ነቲ ዝርካቡ ድማ ኣብ 2097 ዝተጀመረ ሃገራዊ ባይቶ ድማ ፈሪሱ ስለ ዝኾነ ሃገራዊ ባይቶ የለን هذه إذاعة إرنا هنا إذاعة إرنا الدولية السطرة يكونن أوشت حجر زلو ناي برت حلافنت تسكيمهم زلو ناي مكل خال جنرالات ننحدهم بأسن حلفيانيهم سلازي حدا كيقدمنا حدا زبل حد حدهم متممات كلهم كم زخيل كيرو قريبهم الله مكل خال بجزياوينت نحجر كقصاصر مو كم محدر يخيل يلكاون كتحسب يتخيلني خا مخنياتو مكل خال زبحال بحدا ناي مكل خال حلافي كله سراويت سمعون زخبرون تكاليفون سب سلازيل ن حجر نتخسي قريبوا له يسحس قرحنتي اب إرترا ازيو كمزي سور كم سدد كيرولو متطرطارات ننحدنا كم نقبل كيرونا له متحت مسكبسا ሃይማኖታት ننحدهم أوراجاتات ننحدهم منسيات مستقادلتي حفاش أنصار تقادلاي إذا كلهم زقبرو أبسم كف نتحجر كقدفا بمحساب مخانو دايما دايلو زقبروي سلازي كابز خونه يكون حجر نلعلي نا إرترا لوطي بزعبا دحر إساس مقرراب كخون ألو نهزبنا انتاي مدب قريبنا لنا مبال قداماي بوتا كوهابو ألو زبلن زلكم إذا جن أجوهم مساقاقر منغست كنقبرنا كله بمعارنت خيديو مبال تراي أخو لا يكونن صبوق دليت مجلس إيو بنزي أخو لا يكونن هزبي قداماي نجر بعلو فلاي وشت إرترا زلو هزبي بعلو نتلوطي فليتوس إزديو كقبر إلوس نعو أمينو كبحجي خطلو كنقبر لنا نسو دما بوليسيتات ناي متاعي بمقلات إيو زقبر بوليسي مالت من البات سبب زبالك الكخون خليو اتي مرقزي ناي منقستي بزعبا زتفلاليه حطوتات بخمزي وخيد إلو كاب بحجي ناي ممرح حلافنت بخمزي وخيد زبل مجلسي بوليسي مالت مقدنا كابزي جميرو نابزي خيديو نباليو بوليسي بينو دما أيكونن نبوليسي متقبري مدباتون هزبك قلت علو نهزبي كل راهوا خنقبر الكاينة إزك خون تراي إلكا تسفى مهب دحريقو كتتقبرو كمزي تخيل فلاي بغنزب عيني زخلو زبحال زلو دا غنزب كدليون ديو كابي كمزي زخلو غنزب زبل نا هزب مترت عركر فالعليو هزب لبام سلطوان كنتو تسفى يتحونا نخلو نقرونا كنقرارب اللو يزبل هزبي سلازي ودما بوليسي بباجت بزتفل عليه كتبت زخيل أحازات كدن تمرتن كله نبل انت خوينا باجت كدليو تعنا نقولو باجت كدليو دموز
ብትዕርራይ ባጀት ከድልዮ እዩ እዚ ባጀት እዚ ካብዚ ክመጽእ እዩ ብከምዚ ክግበር እዩ ዝብል ዘመናዊ ናይ ሰብ ሞያ ወረቐታት ክቐርብ ኣለዎ ባጀታት ክቐርብ ኣለዎ ንህዝቢ እውን ክተረድእ ከለኻ ህዝቢ ሕቶ ስለ ዘለዎ ናይ ህዝቢ ሕቶ ሰሚዑ ነዚ ድሕሪ ኢሳያስ ዝመጽእ ማዕረምታ ክገብር ዝኽእል ምቅርራባት የድሊ ኮታስ ቁሩብን ክሹንን ወረቐት ይቕረብ ንህዝቢ እሞ ህዝቢ ስቕ ኢሉ ክኽተሎ ዝብል ሕጂ እውን ካብ ሓንጎልና ክንልግስ ኣለና እዚ ናይ ዘመነ ገድሊ ፖሊሲ እዩ ነይሩ ገድሊ ኩሉ ነገር ሓሲበሉ ኣለኹ እዚ ክንገብር ኢና ሱቕ በሉ እዩ ዝብለና ነይሩ ወታደራዊ ስለ ዝነበረ ድማ ስቕ ኢልና ነቲ ውድብ ነተን ውድባት ንኽተል ነርና እዋኑ ስለ ዝነበረ ውፅኢት ሂቡ ክኸውን ንኽእል እዩ በቲ ድሓር ዝመፀና ድሕርና ፅነት ዓይኒ ክንሪኦ ከለና ግን ናትና ንሕና በዓልና ዝተሳተፍናዮ ዘመዓራርናዮ ዘይምዃኑ ዘምፅኣና ፀገም ኩልና ርኢና ኣለና ኣብቲ መበገሲ ዘረባይ ክምለስ ውሕስነት መግቢ ትብል ኣርእስቲ ምቅርራብ ዘድልያ ምዃኑ ብዙሕ ነገር ናይ ሞያ ናይ ሰብ ሞያ መጽናዕትን ምቅርራብን ንታሪክ ተወኪስካ ናበይ ገጽካ ትኸይድ ኣለኻ ምጽሓፍን ዘድልዮ ምዃኑ ክንርኢ ከለና እዛ ውሕስነት መግቢ ክንዲዚ ምቅርራብ ዘድልያ ምዃና ክትርኢ ከለኻ እቲ ዝተረፈኸ ከመይ እዩ ክግበር ኢልካ ትዛረብ እዚ ክትሓስብ ትጅምር እስከ እንታይ እዩ ዝፅበየና ምቅርራብ ክንብል ከለና ነተን ሚኒስትሪታት ጥራይ ብምቁፃር ኣብ ነፍሲ ወከፍ ሚኒስትሪ ክግበር ዘለዎ ምቅርራብ ክንደይ ምዃኑ ንርዳእ ፋይናንስ ዞባዊ ምምሕዳር ወፃኢ ጉዳያት ሃገራዊ ልምዓት ንግድን ኢንዱስትሪን መጓዓዝያን መራኸቢታትን ፍትሒ ፃዓት ትምህርቲ ጥዕና ቱሪዝም ህንፃ ሕርሻ ዜና ሃብቲ ባሕሪ ምክልኻል ማሕበራዊ ጉዳያት ወዘተ ወዘተ እዚ ኩሉ ሚኒስትሪ እዚ ዘይበሃል ፖሊሲ ከውፅእ ትፅቢት ዝግበረሉ እዩ ምክንያቱ እዛ ውሕስነት መግቢ ጥራይ እንተሪኢኹማስ ኣብ ሚኒስትሪ ሕርሻ ክነእትዋ እንድሕር ደሊና ሚኒስትሪ ሕርሻ ብጀካ ውሕስነት መግቢ እንድዒ ዓሰርተታት ካልእ ኣማኢት እንተዘይበፂሑ ዓሰርተታት ካልእ ፖሊሲ ከውፅኣሉ ዝግባእ ባጀት ከውፅኣሉ ዝግባእ ምቅርራብን ኣንፈትን ክገብረሉ ዝግባእ ኣርእስትታት ኣለዎ ደርማስ እዩ ንሚኒስትሪ ሕርሻ ጥራይ እንተወሲድና ማለት እዩ ብጀካ ሚኒስትሪ ሕርሻ ግን ናብ 20 ዝገማገም ሚኒስትሪታትን ኮሚሽናትን ኣሎ ነፍሲ ወከፉ ብዛዕባ ነፍሲ ወከፍ ደቂቕ ኣርእስቲ سفيحين دقيقا مزنعتي كبر أهلو إذاعة الرنا الدولية صوت أريتري مستقل راديو الرنا ناصا دمص إرتراويان نفس وكف مينستري دما بينو إذا غيرس كودي يكبل كم زي كل دما ردو مخنياتو ناي هاجر باجت ناي هاجر عقر حيلن حبتن دروتيو نحن مينستري أيكون كان كتوعلو يعني نفس وكف مينستري فجأة فليقو مس ناي كالوت توداديرو تنصاصيرو نحد عمت وين عمشت عمت كجبر زلوا ازيو زبل مرغص يكوسد الله كل كم تي زقربو كمصلو ايكلنيو ابانا طراي زي كونس اب نفس وكف هاجرنا عالم ولا تو بحبتام هاجرات نتي قدامنتاتهم يسرعوا لو عمت ابزي حيلنا خنقبر لنا ازي بلص يبل نالبات كالي مينستري ازي دما بلص يبل ازي كله زبينا زلو تكنيكاوي مقرراب يو مالك بحقي يقاس خل اسرع مخنياتو نحنا دما كاب زيرو تبقيسنا سلازي خلنا نتنغرتي كنجمرو تمكروتاتنا حصوريو سلازي تي اب 9 حدن كنقبرو زفتنا دغنا مليسو كمصنا كالوت هاجرات ناي 4 ناي 5 ناي 100 عمت تمكرو عمت اندام محيشو سلازي خدو دارغا صبو زخيد زلو موتوري كوينولو تي ناي هاجر
መንግስቲ ይኹን ትካላት ይኹን ካልእ ጸጋታት ኣበይ ከም ዝስኳዕ ንነብሱ ዝፈልጥ ሞተረ ፈጢሮም ኣለዉ ንሕና ግን ብሕጂ ክግጠም ዘለዎ ሞተረ ጌርና ክንወስዶ ንኽእል ስለዚ ዝጽበየና ብዙሕ ግዜ ግን ረኺብና ኣለና ብፍላይ ኣብ ወጻኢ ንነብር ዘለና ኤርትራውያን ነቲ ብዛዕባ ስደት ኣምፂዎ ዘሎ ውርደት ጥራይ ኣብ ክንዲ ንዛረብ እቲ ስደት ሂቡና ዘሎ ገለ ናጽነታትን ሓርነታትን ዕድላትን ተጠቒምና ምቅርራብ ናይ መጻኢ ክንገብር ኣለና ብቃላት ጥራይ ዘይኮነስ ብጽሑፍ ብመጽናዕቲ ብኣሃዛት ዝተሰነየ ብሰብ ሞያ ዝተጻሓፈ ምቅርራብ ናይ ድሕሪ ኢሳያስ ክግበር እዚ ሰሙን እዚ እንደገና ነዚ ጉዳይ እዚ ዘራጉደለይ መሊሱ ብሓደ ወገን ተስፋ ብሓደ ወገን ድማ ፍርሒ ዝሕድር ኩነታት ድማ ኣብዚ ናይ ለንቅነ ሓደ ኣብነት ረኺበ ንሱ ድማ እቲ ናይ ሆላንድ መንግስቲ ኣብዛ ሰሙን እዚኣ ናይ መጻኢ ዓመት ባጀቱ ንህዝቢ ኣፍሊጡ እዚ ናይ መጻኢ ዓመት ባጀት ናይ ምፍላጥ ወይ ከዓ ህዝቢ ከም ዝፈልጦ ናይ ምግባር ጉዳይ ኣብ ሆላንድ ከም ናይ ፌስታ መዓልቲ እዩ ጽሑፍ ኣብ ጋዜጣ ወፂኡ እዚ ባጀት ናይ መንግስቲ ዝበሃለሉ ኣይኮነን ከም ዝካልእ ሃገር ኣብዚ ነዚ ኣጋጣሚ እዚ ብሓደ በዓል እዮም ዘሰኒይዎ ንሱ ድማ ኣብ ሳልሳይ ረቡዕ ናይ ወርሒ መስከረም ኣብ ነፍሲ ወከፍ ዓመት እቲ ባጀት ኣብ ክንዲ በቲ መንግስቲ በቲ መራሕ መንግስቲ ወይ በቲ ሚኒስተር ናይ ፋይናንስ ዝቀርብ ብንጉስ ወይ ንግስቲ ናይቲ ሃገር ከም ዝቀርብ ይገብርዎ እቲ ንጉስ ወይ ንግስቲ ኣብቲ ጉዳይቲ ዝኾነ ይኹን ኢድ የብሎምን ንበይኖም ዝነብሩ ኣብቲ መንግስቲ እውን ኢድ ዘይብሎም እዮም ንጉሳውያን ቤተሰብ ግን ክብሪ ፌስታ ዓይነት ህዝቢ ድማ ነዚ ነገር እዚ ከም ሓደ ኣወንታዊ ክርእዮ ዝተገብረ ባህሊ ክኸውን ይኽእል ናይ ነዊሕ ባህሊ እዩ ኣብዚ በዓል እዚ ኩሉ ሰብ ነቲ ናይ ባጀት ሕቶ ብትስፉነት ክጽበዮ ዝተገብረ ክኸውን ይኽእል እዩ እቶም ንጉስ ክመጽእ ከሎ ነዚ ዘረባ ከስምዕ ተሰሊፎም ኣብቲ ቦታቲ ዝኸዱ ነዛ መዓልቲ እዚኣ ንደቆም ከርእዩ ዝኸዱሉ መዓልቲ እዩ ንጉሱን ኣብ ክንዲ ብልሙድ ናይ መኪና ብናይ ሰረገላ ፈረስ እዩ ዝመጽእ ስለዚ ናይ በዓል መንፈስ ኣለዎ ኣብቲ ቦታቲ ኩሉ ቴሌቪዥናት ነቲ ናቱ ዘረባ ብቐጥታ ስለ ዘመሓላልፉ ኣቓልቦ ናይቲ ሃገር ኣብኡ ይኸውን እዚ ኩሉ ንባጀት እዩ ግን እቲ ተቐሪቡሉ ዘሎ ጽሑፍ ነቲ ንጉስ ከምብቦ ከሎ ነፍሲ ወከፍ ቃል ትርጉም ከም ዝህልዋ ገይሮም ዘዳለዉ ናይ መንግስቲ ካቢነ እዮም እቲ ንዝመጽእ ዘሎ ዓመት ዘለና ኣቓልቦ ኣብዚ ክኸውን እዩ ዝብል እዩ እቲ መልእኽቲ እቲ ኣሃዝ ኣይኮነን መንግስቲ ዘንብቦ እቲ ንጉስ ዘንብቦ ኣቓልቦና ናይ ዝባጀት እዚ እዩ ክኸውን ዝብል እዚ ሕጂ ብዝርዝር ክትሪኦ ከለኻ ኣብዚ ዓመት እዚ ህዝቢ ዝተሻቐለሉ ሰላማዊ ሰልፊ ዝተገብረሉ ሕቶታት ንዕኡ ክንፈትሕ ተቐሪብና ኣለና ይብል ንገሊኡ ድማ ክንፈትሖ ሎም ዓመት ኣይንኽእልን ኢና ንካልእ ኣመሓላሊፍና ስለዚ እቲ ሰብ ዝመጽእ ዘሎ ዓመት እንታይ እዩ ዝጽበየኒ እንታይ ክረክብ እየ ካብቲ ባጀት ካብቲ መንግስቲ ዝብል ትስፉነት ይረክብ ኣብ ብግብሪ ከምኡ ክኸውን ድዩ ኣይክኸውንን ኩሉ ሰብ ናቱ ዕቃበ ኣለዎ ነፍስኻ ይተዓሹ ልክዕ ከምቲ ዝበሃል ኣይክኸውንን እዩ ከም ዝብሉ ፍሉጥ እዩ መንግስቲ ድማ ኣብ ምዕራብ ንህዝቦም ዓሽዮም ከም ዝዛረቡ ኩሉ ሰብ ይፈልጥ እዩ ግን እቲ ምቅርራብ ናብዚ ገጹ እዩ ክብል ከሎ መንግስቲ ህዝቢ ድማ ክርዕም ከሎ ናብዚ ድዩ እሞ ዘረባና ተሰሚዑ ኣብ ዝብለሉ ሓድነት ናይ ሃገር
محبان بمنجستخا بهزبخ بمرحتخا لعل خون يخون بدحريو أب جبر أب زوج للو جزء كريويا على معلتك تنتنيو كم كله هاجر إزاي حجي أقداس النت نايتي تقرب الكالو حتوخا نايم بال بأهز تسني بصحفات تسني سمويا أب إنترنت أتيوم أشحات قصات من البات أشحات يكونن أما إيت قصات أبيبهم نتنقص زبالو حق نتون زي حق نتون كتنتنو سلازخلو كل سب تحقيسو نجزو حزب دما بحجرو يحبن سجمنا حجر نقص يفتحون رح منقص يفتحون حزبي يفتح إزي مليسو نتي نحنا نهزبنا كاب حجي إذا كنجبر إنا نقرارب زلنا زبل كنا سمع يقبعنا من زوم حساب على نبل زلنا لوطي إزيوم ودبات هنا نبل سلفتات هنا نبل نهزب زتقم حساب على نودب نبل زلنا ترانا عب مخانو نمتعي مقررام قدام نتكلم كم زلنا زرد عنه خوين ورخيبه عبدنا تعبزي ناي هولاند نجوس كابز قربهم قدام النتات تمنجستين عطو دمان زقربهم قدام النتات سبق اللي لوك جزء زخيل ويكتريو زخيل جزاوتي مقرب ناي حكمنا كابز حجز اللوو أقلقلوت زيادة نهزبي زقلقل كخون مقبار سب ذكر علو أتاوي كله سكف كم زي بلو مقبار زيغا سرح زفتو سرح تقديدو سرحو زي كونس زفتو سرح كمسلو مقبار كبابي خادمة وحسن ستتاوين كخون كابسخوني يكون قبل نسعك خون مقبار زبل حمشته نقراتي إذا حجي بأنا خريو خلنا أنا من الباتني إرتراويان إزي قدام النتاين هونينا أبكال حقرون أو أمريكان تخيدكا أمريكاون توكي سنيرة كال نقراتهم قدام النتيبهم زلو إزيهم أب حقرهم نزيئن كقبرو خلو هزبهم نزي كمز صباس لزو فلتو معك أني نايتي رسني ناي هزبي حطونا هزبي مقانو سلزو فلتو نزي قربو للو حقر كادما بخوم يسمى حقر كالوت سدليو وايكون كانت تقبر أب حقر كازلو هزبي سدليو نحنا إرتراويان أب حقرنا انتاينا ندل زلنا أخنو بالكلنا ملقاسي سايس يكونن حزبنا لبامي حدا سب لقيسو حدا سب تقتلو تأسيرو حقر عجيبو مالتمو زي مقانو فلتي إزي عجيتونا زلو سرعات كخيد كم زلو كل سب يسمع معي بحيلي يخون بفتوت يخون إزي سرعات إزي كلقس قالو جين اتزمت انتايو يبلنا له هزبي بويو أخيباتات كنقبر كلنا بوطائي سب سلچيو أيمنسن له أيدلين مالت هيكونن مخنياتو حطوتاتو بزتفل عليه مقدي رئيتو يقرب له جن زي ما تسألو زلو مخنيات حدش حساب نمسعي زخون انتان لكم يزم لنا زلو بتزوار مقدي مرحتي حساباتي ناخنا نتبزل لنا نتبيننا زلو بقر بزح جزي زعبا ترى سلفتات تزاريبا لخو بزي سلفتات ودب بوليتيكا ودباتن متساعي إرترا وحسنت عيركبني سلفتاتنا بدلدلي للو سلفتات نفتر ندحر زي اللوا سلف من سلف زي كونس وي بوليتيكا ودب من بوليتيكا ودب زي كونس بروغرام زي سرح بروغرام زي حازة ودب كمتسق قدامنت نحبو كالا قدامنت يبلان ندحر إسايس مقرراب زلو وراي أزيو عبس لزخونة سلفتاتنا أبقو كدهبو اللوام مويا سمويا أزيوم بزوحات كيلاتات دكاتر مكورات أبوتسعي أزيوم بزوحات اللونا أوشتي أزيوم بزوحات اللونا أزيوم بزعبا دحر إساس صحفاتهم يقربوا مقرباتهم يكبروا أهازاتهم يقربوينا زيو تقدامنا تكوخا بوصلو سلفتات بوليسيوم زوجو بوليسي يردو بزعبا تمرت زي كخون بزعبا عنا كم زي كخون بزعبا مكل خال كم زينا خنقبر أقرأ أقول بلوت كم زي كخون
ቅዋም ከምዚ ክኸውን ዝብል ሕቶታት ብምሉኦም ዘይውዳእ ሕቶታት ኣለና ብዛዕባኡ ዓቕሞም ይግበሩ ይፅሓፉ ህዝቢ ድማ ኣብ ክትዕይቶ ብዛዕባ እዚ ሕጂ ዝግበር ዘሎ እንታይ ተገብረ ምስ ኢትዮጵያ እንታይ ተገብረ ምስ የመን ብዛዕባኡ ኣብ ክንዲ ንሓምም እሱ ከም ዜና ጥራይ እንዳተኸታተልና ኣቃልቦናን ሓይልናን ግን ትስፉ መጻኢ ንግበሮ መልእኽተይ እዚ እዩ እዚ ወድሓንኩም ክብሮም ዳፍለ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ዝኸበርኩም ሰማዕትና ናይ ሰዓት እዚ ሓፈሻዊ ትሕዝቶና ኣብዚ ተዛዚሙሎ ስለምከታልኩም ደግምና ንመስግን ሰላም